ብጣዕሚ ዘሕዝን ልብኻ ዝበልዕ ማለት እዩ። ክርእዮ እኳ ኣይግባኣንን ነይሩ፣ ግን በቃ እዚ ቪድዮ ርእዮ ናይ ዝሓውና እሞ ብጣዕሚ ዘሕዝን። እግዚኣብሔር ዕድመን ጥዕና እንድሕር ሃቢኒ ሲ ንኣኹም እየ ክኾና ደብላዕኒ ንኣሕዋተይ ንስድራይ። ኢልካ ቢተወደድ ሲ ዊስኪ ሰሪቑ እዩ ተኣሲሩ። ካልእ ጅግንነት የብሉን። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መፅአ እኒአኹ። ላልማንቲ ዘለኹም ካብ ዝመጻኹ ቪድዮታት ንዓኹም ምስዕኹም ዝራኒና ደስ ዝባሎ ቪድዮታት እኒኡ፣ ከምኡ እውን ናይ ዝሓውና ብጣዕሚ ዘሕዝን ቪድዮ እውን እኒኦ። እዚኦም ከምዚኦም ዝመሳሰሉ ቪድዮታት እኒኡ። ሓድሽ ቤተሰብ ተሃሊኹም ኩልኩም ሰብስክራይብ ላገበርኩም ፋሚሊ ምዃን ኣይትርስዑ። እዚ ቪድዮ ዝተስመችኩም ላይክ ላገበርኩም ጀምሩ ኣሕዋት። እስኪ ንኽላ ቪድዮና እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛብ ዝለላ ናይ ሱዛን ቪድዮና እስኪ ርኢናያ ንመለስ። ፎር ኣርባዕተ ክድመር ኣርባዕተ ኮይንኪ ኢልዋ እኒኦ። ሸሞንተ መዓንጣ ቁፅሪ ሸሞንተ ማለት እዩ። ሕደጉ ሕደጉ ኣይትናድዋ፣ ሕዚ እንድያ ወሊዳ ብምድዋ። Aujourd'hui, aujourd'hui aussi, c'est un autre jour. La ilaha. እሺ ናፅል። ነዚ ሓውና ሲ ኣብዛ ቪድዮ 80 ሚእታዊት ብፀርፊ ከምዛ ኣራንሺ ቅርፍ ቅርፍ ኣቢሎሞ፣ 20 ሚእታዊት ከኣ ደቂ ኣንስትዮ ኮይነን ከማኻ ፍጠረልና ገለ መልታት ዝብላ ማለት እዩ። ሕጂ መጀመርያ ነገር ኣብዛ ቪድዮ ንመን እዩ ዝተጨበጠ ነገር የለን። ከም ኣብነት ግን ነዲኡ ወላዲቱ ብስራሕ ደኺማ መፅያ ድያ ወላ ጥዕና ስኢና ወይ እውን ዓቕሙ ስኢና ብእርጋን የፍልሓላ ኣሎ እንድሕር ዳ ኮይኑ እታ ወላዲት ዕድለኛ ትበሃል፣ እሱ ኸኣ ምሩቕ ኢልና ንሓልፎ ማለት እዩ። ነዲኡ ተኾይኑ ከምዚ ገይሩ ኣይገብሪ። ሰብ ቁም ነገር ክኾን ተሎ ኣይገብሪ ማለት እዩ። ጀስት ልኻሊእ ነገር ክኾን ይኽእል እዩ ድብል ተስፋ ግምት እኒና። ካብኡ ሓሊፉ ግን እንድሕሪ ዳ ጠላዕ ሰብኣይ ብወልፊ ቡን ተጣላቒ ከምዚኣ ኢሉ ተገፍጭሉ ኣሎ ኮይኑ እየደንግፀካ፣ ምሕረት ንምነየሉ። ካብኡ ሓሊፉ ከዓ ንሰበይቱ ገለ የፍልሓሉ እንድሕር ዳ ኮይኑ ከዓ ከማኣ ኢሉ ተኾርሚዩ ከሎ ቡን የፍልሓላ ኣሎ እንድሕር ዳ ኮይኑ ዘይተኾርመየ ሰብኣይ ንኽትናፍቕ ዕድል ይህባ ኣሎ ማለት እዩ። ስለዚ ሕጅስ እትን እትን ኢልና ዝጨበጥናዮ ነገር ክሳብ ዘየለስ ብፖዚቲቭ ወይ ከዓ ኔጋቲቭ ኮመንት ኮፍ ክነብል ኣይግባኣናን። እሺ ጽቡቕ ሓበሬታ እያ። እስኪ ሓሳብኩም ኮመንት ላገለጽኩም። እስኪ እዚ ከዓ ካበይ ኢና ፍልስፍና ኢና ሚሊ ፍልስፍና እዩ። እስኪ ሃይማኖት መን ፈጢርዎ? ምፍልላይ መን ፈጢርዎ? ባእሲ መን ፈጢርዎ? ተንኮል መን ፈጢርዎ? ኣነ እዚ ሰብ ዝደልዮ ኣለኹ፣ ይደልዮ ኣለኹ ብለካ ኣለኹ። Who is this guy? Where is him? ንሕና እውን ንደልዮ ኣለና ኢና። ተንኮል መን ፈጢርዎ? ሕስድና መን ፈጢርዎ? ኣሕዋት ዝኸበደ ግዜ ናፂና ዴና ቢላያኽ። እዞም ብጅዋት ድውለይ ኣይትደውለይ። ዲኑ ኸዓ ዲያና ብጅዋት ድውለይ ኣለኺ ብዚ ሓደ ሓደ ጸሓፊ ኣይትደውለይ ብጅዋ ኣይቅበለክን። ሚላያኽ ምስኪን። እሺ ኣላነሹ። ሓደ ሓውና ተረኺቡ ገነተይ ኢሉ ከዓ ዝርእይዎ ገነተይ ኣይ ገነተይ ኢሉ ከዓ ዋይ ኣታ ገነት ኣይትኣቱና ግደፉ። ከምዚ ምውቃጥ መንግስተ ሰማይ ኣይእትወካን እዩ፣ ናብ ሓጢኣት ናብ ገሃነም እያ ትእቱ። ነዛ ኣብ ምድሪ ዘላ ገነት ክትሕጉሱ ክትብሉ ነታ ኣብ ላዕሊ ዘላ ገነት ክትስእንዋ ኢኹም፣ ነታ መንግስተ ሰማይ ክትስእንዋ ኢኹም። ግደፉ ይተወቀጡ። ኣዕቢኻዮ ግን ኣዕቢኻዮ እንተ ሓወይ ኣዕቢኻዮ። ገነት ኢልካሲ ገነትስ ዓብዩ ዓብዩ። ብጣዕሚ። ገነት ተጠሊማካ ሕጅስ እንታይ እዚኣ ከመይ ኢላ ሕጂ ናብ ክንቲት ክትቅየር? በቃ እዚኣ ናብ ምንም ክንቲት ክትቅየር ኣይትውጪ። ኣይትኽእልን። እዚኣ ናብ ደርሆ እያ ትቅየር። በቃ ናብ ደርሆ እያ። በቃ ናብ ደርሆ እያ ክትቅየር ትኽእል። ደርሆ ኢኻ ክትገብር ትኽእል ኣብዚኣ። በቃ ደርሆ ኢኻ ኣብዚኣ ሲ ደርሆ እያ ክትከውን ትኽእል እዚኣ እምበር እዚኣ ናብ ክንቲት ክትቅየር ኣይትኽእልን እያ። በቃ ደርሆ ክትገብራ ኢኻ ማለት እዩ። ዋይ ኣይሰምዑን እዮም፣ ኣይሰምዑን እዮም፣ ኣይሰምዑን እዮም ክቡራት ተዓዘብቲ። ወይ ጉድ። እሺ ኣብዚ እውን እስኪ ካሊእ ቪድዮ ሪና ንመለስ። ኣብዚኣ ፊሊ ዘበልኩም ሽምኩም ኢድኩም ንላዕሊ። ኣነ ወኪል ናትኩም ኮይነ ክዛረብ እየ ማለት እዩ። እዚኣ ተወቂጥክያ ዘለኻ ሓፍትና ፊሊ ዝበሃል ኣፍቃሪኺ ፊሊ፣ ብፍላይ ፊሊ ትሰምዓና ተለኻ በጃኻ ብልሞና በዚ ብትሕትና ክሰምዓና ብትሕትና ንፅዋዕ ኣለና ማለት እዩ። ኣየ ቲክቶክ፣ ኣቤት ውርደት፣ ኣቤት ሕስረት። እዋይ። ኣብ ዝሓለፈ ኩነታት ንሪኦ ኣለና። ኣይትወቀጣ፣ ግደፋ፣ ክትጥለማ ኢኻ እናበልና ንዛረብ ከም ዘይነበርና ሕጂ ኣብ ነብስና ምስ በፅሐ ቁሩብ የብለና ኣሎ ማለት እዩ። ከም ዘብለና ዘሎ ምክንያት ከዓ ካብ ፊሊ ናብ ክንቲት ክንቅየር ስለ ዘይንደሊ ማለት እዩ። ስለዚ ብሰማይ ብምድሪ ሓደራ ከይትበኣሱ። ከይትቐየር እያ። ዝኾነ ነገር ዘጋጥመኩም ተሎ ንገሩና። ትሕትና ኣለና፣ ልቦና ኣለና፣ ክንፈትሖ ኢና። ኣብ ፍትሕ ዘብፅሕ ኩነታት የብልኩምን ማለት እዩ። ሓዳር ከቢርካን ተኸባቢርካን እያ። ስለዚ ፊሊ ዝበሃል ኣሽማት ንፍቕርስ መምህር ክኸውን ኣለዎ። ተረዲእኩም? ክትበኣሱ የብልኩምን። ሓደራ። እዚኣ ብሰማይ ብምድሪ ሓደራ ንብል ኣለና። ሓደራ። ትኽክል እዩ ፊሊ። ወይ ጉድ። ሰንበት ሶኒ መርዓ ቲክቶክ ይብለና ኣሎ። ሰንበት ኢሉ ጭፍር ኣሎ ኣሕዋት። ሃይ ጋይስ፣ ኣነ ኣፍቃሪተይ ጠፊኣትኒ እየ መፅየ ዘለኹ። ኔራ ኔራ ጠፊኣ። ዝረኣየ እንተሎ ይንገረኒ ብተሎ። ኣይ፣ ናይ ዝፀንሐ ቪድዮ እዩ ክኾን ልኽእል ኢለ ይግምት። ኣደጎል ዝሃና ይዛവും። እፈልጥ እየ ናብ ናይጀርያውያን ካብ ዘይትኸይድ፣ ንፋጨ እየ ዝጥርጥሮ። ፋጨ ናይ ኢድካን ናይ እግርኻን ኣይትስኣን። መርዓ ቲክቶክ፣ መርዓ ቲክቶክ ሕባኣት። እሺ፣ ሳብስክራይብ ርአ ሓቶ ዝኒኦ። ሰላም ሰላም፣ ኣብ መላእ ዓለም ትርከብ ወዲ ሰብ እንታይ እዮም ኮይኑ? ኣታ ይመሃሩ እንዶ፣ ኣታ ፍጹም ኣይሓስቡ እንዶ፣ እንታይ ይጸገሙ? በል ስምዑ፣ ብርጌድ ንሓመዱ በይኑ ይኮኑ። ንሕና ካብ ሃገረ እስራኤል ግንባር ኣሸበራዊ ዝበሃል ነቕ ነቕ ንምባል ምሉእ ስምረት ገይሩ ሓደ ብሒም ኢሉ ይምጻእ ኣለኩም ኣሎ። ንሰምዓኩም ኣለና ኣብ ሃገረ እስራኤል ትርከቡ ባርያ፣ ባርያ ህግደፍ። ስለዚ ክትገብርዎ ትደልዩ እንተሊኹም ንኣወል ስዒድ ሬሳኹም ከምዚ ክጉተት እዩ። ስለዚ እዚ ፈሊጥኩም ነቲ ነገር ግበርዎ። ስለዚ ንሕና ግንባር ኣሸበራን ካብ ሃገረ እስራኤል ሳሙኤል ሃይለ ዓደማጭ። ሳሚ፣ ናይ ዝጸንሐት ቪድዮ እያ። እስኪ ሓሳብኩም ኮመንት ግለጹ። ናጽር እስኪ። መርዓ ጥዑም ኣሕዋት፣ መርዓ ዝመስሉ ነገር የለን። መርዓ ጥዑም። ከምዚኣ ለለት ውርደት የላይ። በቃ ከምዛ ዓይነት ቪድዮ እዚ ውርደት የላይ። ኣነ ብዙሕ ቪድዮ ርአ ናይ መርዓ፣ ንሪኣ ሞዛ ቪድዮ። ስሩ። እሺ፣ ነሽነሽ እስኪ ኣይተኻለኒ ናብ መርዓ ደርፍታት እንታይ ሓስዩ? እስኪ ኣሕዋት፣ ኣብዚ ኸዓ እስኪ ሓንቲ ደስ በሃሊት ቪድዮ እኒኣ፣ እስኪ ርኢናያ ንመለስ። ኣጆኻ ስብሃቱ ከይብካ ልላኻ፣ ኣጆኻ ሓበነይ ከየዘንግዓኻ፣ ኣብ ፍቕሪ ኣሚንካ ሽኮር በለኒኻ። ሽኮር፣ ኣሰይ፣ ሓለዋ፣ ኣሰይ፣ ምቅርቲ፣ ኣሰይ። እሺ፣ ንቐጽል። እስኪ ኣብዚ እኒኣ ኸዓ ኣሕዋት ብጣዕሚ ደስ ዝበለትኒ ቪድዮ፣ ሓደ ኣቦ ንወዱ ኦር እንደ ንጓሉ ክትኾን ትኽእል እያ። እስኪ ንረያ፣ የብልዓ ኣሎ ምግቢ ይመስለኒ እንተለይ ሳሒተ፣ ንረያ እሞ። ኣቦይ ኤንታ ክቡር ወላዲ ግርማና ጽላል ናይ ስድራ። ኣቦ። እንዲ ኮይኑ ብእዋን ብተፈላለዩ። እስኪ ኣሕዋት ክብሪ ነቦታት ሓሳብኩም ኮመንት ላገለጽኩም። ኣብዚ ኸዓ ሓደ ሰብ ይቅርታ ኢሉ ክቕየር ክልተ ነገራት የድልዮ። ሰብ ክቕየር ክልተ ነገር እየን ዘቐይርኦ። ወይ ክሃርፍ ኣለዎ ወይ ክፈርሕ ኣለዎ። እቲ ህርፋን እንታይ እዩ? እቲ ጽቡቕ ሓዳር፣ እቲ ሰላም ሓዳር፣ እቲ ዝነበሮ ሓጎስን ሰሓቕን ምስ በዓልቲ ቤቱ፣ እቲ ሓጎስን ሰሓቕን ፍቕርን ዝነበሮ ምስ በዓል ቤታ፣ ምስ ዓርክኻ፣ ምስ ዘመድካ፣ ምስ ስድራኻ፣ እሱ ክትናፍቖ ኣለካ። እሱ ክሃርፍ ኣለዎ ሰብ። መታን ነታ ቅሬታ ኣብ ግብሪ ከውዕላ። ወይ ከኣ ክፈርሕ ኣለዎ። እንተ ደኣ ቅሬታ ዘይለ፣ ነቲ ዝበልክዎ ቃል ደይተግቢረ ክንጸል እየ። ገንዘብ ክስእን እየ፣ ንብረት ክስእን እየ፣ ስራሕ ክስእን እየ፣ ዝኣምነኒ ክስእን እየ፣ ክንጸል እየ ኢሉ ክፈርሕ ኣለዎ። እስኪ ኣሕዋት ናብ ኣባ ሮቤል ቪድዮ ከምቲ ዝሪኦኹምዎ እዩ ዝመስል። እስኪ ሓሳብኩም ኮመንት ላገለጽኩም ብዛዕባ እዚ ቪድዮ። እስኪ ንቐጽል። እስኪ ብዚ ከዓ ኣሕዋት ማርያምን ህይወተይ ምጥፋእ ሓጢኣት ኮይናትኒ እምበር ማራ እዩ ህይወት ኣጸሊልኒ ዘሎ ይብለና ኣሎ እዚ ሓውና። ኣጆኻ ሓወይ፣ ማለት ሕዚ እንታይ ድዩ፣ ሕዚ ሓደ ሓደ ሰባት ሕዚ ማለት ኣብ ላይፍ ሃፕን ዝኾነ ነገር እዩ፣ በቃ ዝፍጠር ነገር እዩ። ሕዚ ይስልችወካ እዩ ነገራት ምናምን ምናምን። በተለይ ኣብ ስደት ክኾን ተሎ ሰብ ትስእን ኢኻ፣ ዲፕሬሽን እኒኦ፣ ሓደ ሓደ ጭንቀት ናይ ፋሚሊ ኣባኻ ክህልዩኻ ይኽእሉ ምናምን ምናምን። እና ብቻ ክሳብ ክንድዚ ክትበፅሑ የብልኩም እዩ። ቤተክርስትያን ምኻድ፣ ናብ ፈጣሪኻ ምቕራብ ብጣዕሚ እዩ ደስ በሃሊ ኣሕዋት። ማለት ናብ ፈጣሪኻ ትቐርብ፣ ቤተክርስትያን ትኸድ፣ በቃ ጸሎት ትገብር፣ ችግርኻ ትነግሮ ንፈጣሪ፣ ኩሉ ነገር ይፈትሐልካ እዩ። እና ኣሕዋት ክሳብ ክንድዚ ንበፅሕ የብልና በሃሊ እየ ኣነ ከም ሓሳብ። እስኪ ሓሳብኩም ብዝበለፀ ኮመንት ላገለፅኩም ብዝሓውና እዚ። እስኪ ንቐፅል ኣብዚ ቪድዮ ከዓ ና ሎግቢባ ቪድዮ ኢና እስኪ ርኢና ንመለስ ኣሕዋት፣ ሓንቲ ትርጉም ዘለዋ ቪድዮ እያ። ምንባር እኮ ምብላዕ ምስታይ ጥራይ ኣይኮነን። ምንባር እኮ ምፍቓርን ምግያጽን ጥራይ ኣይኮነን። ምንባር እኮ ብዙሕ እዩ ትርጉሙ። ነቲ ንስኻ ብንስኻ ምርኣይ እዩ ዓለሙ። ክንደይ ሃብታም ኣሎ ዘይዕጉብ ብነብሱ፣ ንሓጎስ ድኻታት ርእዩ ዝንቕንቕ ርእሱ። ምስ ገንዘቡ ደስታ ስኢኑ ኮለል ምስ በለ፣ ህይወት ምርካብ ዘይኮነ ምዕጋብ ምዃኑ ዘስተብሃለ። ምቕያሕ ምግጃፍ ኣይኮነን እኮ እቲ ነገር። ኤሮጳ ኣሜሪካ እዩ ዝቕመጥ ኣይኮነን ቁም ነገር። ኮንካ ዶ ከምቲ ትደልዮ ተንበድብዶ? እቲ ሃገር ዘይኮነስ እቲ ርእስኻ በጺሕካዮ ዶ? ከምቲ ኣብ ውድድር ዝተኸተተ ዲኻ ከምኡ? ከምቲ ቃሕትኡ ገዲፉ ዝጥምት ቃሕታ ከባቢኡ፣ ከምቲ ሓድሽ ክዳን ገይሩ ሓድሽ ዝጥምት፣ ከምቲ ጥዒሙኒ ኣሎ ረኣየኒ እናበለ ዝህውትት። በቃ ከምቲ ንኹሉ ዝደሊ ክመርሖ፣ ጫማ ገይሩ ኣብ ጥቓ ጫማ ዘይብሎም ክረአ ዝብርሆ። ከምኡ ዲኻ? 20 ዓመት ገይረ ኢልካ ሰብ ዓዲምካ ኣይትዕበድ። ካብቲ ዝተዋህበኒ 20 ኣጉዲለ ኢልካ ኣብ ጉያ ጽመድ። ከምቲ ንስኻ ብዕድል ተኸቢብካ ሒሽካ ዘሎ፣ ነዚ ናትካ ስኢኑ ናብራ ጨውይዎ ብውሽጡ ዝነብዕ ኣሎ። እሳይ እዚኣ ብጣዕሚ ጠቓሚት ቪድዮ እያ። እስኪ ኩልኹም ኣሕዋት ሓሳብኩም ኮመንት ላገለፅኩም። እስኪ ኣብ ናይ መጨረሻ ቪድዮና ክኾን ከዓ እስኪ ብዛዕባ ናትናኤል ሓውና ብጣዕሚ መሕዘኒ ነገር እዩ ተፈጢሮሞ። እስኪ ኣብዚ እኒሃ ዝተወሰና ቪድዮታት ርኢና ንመለስ ኣሕዋት። ብጣዕሚ ብጣዕሚ ዘሕዝን ልብኻ ዝበልዕ ማለት እዩ። ክርእዮ እኳ ኣይግባኣንን ነይሩ፣ ግን በቃ እዚ ቪድዮ ርእዮ ናይ ዝሓውና እሞ ብጣዕሚ ዘሕዝን። ዕድመን ጥዕናን ድሕሪ ሃቢኒ ሲ ንዓኹም እየ ክኾን ደሊ ኣነ፣ ንኣሕዋተይ ንስድራይ። ኣነ ስምዐኒ ጸጎም ኬር ኣለኪ ማለት እዩ ብልቢ። ብስድራይ ጽሉል እየ ኣነ፣ ብስድራይ ጽሉል እየ ብእግዚኣብሔር ብኣምላኸይ ኣነ ጽሉል እየ ብስድራይ። ከምኡ ገይሩ ፈጢሩኒ። ኣነ ጌጋ ኣይኮንኩን። ካልእ ህይወት እንድየ ሕሰብ ዘለኹ፣ ካልእ እግዚኣብሔር ጥዕና ኣነ። እዚ ሓውና ፕሊስ ትሪእዎ ጸኒሕኩም ራእይታቱ፣ ሕልምታቱ፣ ናፍቆቱ ኩሉ ማለት እዩ። ንእስነቱ ወዲ 23 ዓመት እዩ። ብዘጋጠመ ሓደጋ ኣብ ኣሜሪካ ማለት እዩ ዓሪፉ ኣሎ። እዚ ሓውና ብጣዕሚ እዩ ዘሕዝነካ። ንእሽተይ መንእሰይ እዩ። ሕልምታቱ፣ ናፍቆት ናይ ስድርኡ እቲ ዝሓሰቦ ከይፈጸመ ናብ ቤት ኣቦኡ ከይዱ ኣሎ። ኣሕዋተይ ሕጂ እንታይ ንምባል እየ፣ እዚ ኣብ ላዕሊ ተጻሒፉ ዘሎ ቤቲ ቆንጆ ዝብል ኣሎ፣ ጎፋውን ተኸፊቱሉ ኣሎ። እዚ ሓውና ኢደይ ኢድካ ኢልና ነቶም ስድራ ቤቱ ተሃንጥዩ ዝጽበዮም ዝነበረ ሬሳ ወዶም ንኽንሰደሎም ናይ ኩልና ግዴታ ስለ ዝኾነ በጃኹም ኣሕዋተይ ተሓባቢርና ናይ ሕክምና ናይ ሬስኡ ስቲል ስጋብ ሕጂ ኣብ ሕክምና እዩ ዘሎ። እቲ ናይ ሬሳ መስደዲ ገንዘብ እውን ኣይኣኸለን ዘሎ፣ ልዕሊ 100,000 ተባሂሉ ኣሎ። ኢደይ ኢድካ ኢልና ኩልና ናብ ኩሉ ሰብ ንብፅሓዮ። መቸም ይርዳኣና እዩ፣ ክዛረቦ ፀኒሑ ካብኡ ዝኸብድ የለን። ከብድኻ ዝበልዕ ዘረባ እዩ ክዛረብ ፀኒሑ። ኩሉ ሕልምታቱ ከይተሳኸዓሉ ናብ ኣቦኡ ከይዱ ኣሎ። ናብቶም ስድርኡ ኸዓ ብኣካል ተደይረኸበዎ ሬሳ ወዶም ክበፅሖም ቀልጢፉ። በጃኹም ልዕሊ 100,000 ተባሂሉ ዘሎ መስለኒ ኣብዚ ቤቲ ቆንጆ ዝብል ዘሎ ኣብ ፌስቡክ ፖስት ኢላቶ ኣላ ሓፍትና። ሸር በልዎ ኩልኹም፣ ኣብ ኩሉ ሰብ ክበፅሕ ሸር በልዎ። ናትና ግዴታ ስለ ዝኾነ ናብቶም ስድርኡ ክበፅሕ ኣንብብዎ እዚ ናቱ ፅሒፋቶ ዘላ ሓፍትና። ቤቲ ቆንጆ ኢልኩም ኣብ ፌስቡክ ትረኽብዎም። እቲ ሊንክ ኣብዚ ባዮ ናተይ ኣብኒ። ፕሊስ ናብ ኩሉ ሸር በልዎ ክበፅሕ። ቴንክ ዩ። እስኪ ኣሕዋት እቲ ቪድዮ ናይ ናትናኤል ሓውና ቪድዮ ከምቲ ዝሪኢኹምዎ እዩ ዝመስል። ኣብዚ እኒኣ እውን እታ ቪድዮ ሪእና ንመለስ እስኪ። እግዚኣብሔር ጥዕና ዕድመን ጥዕናን ድሕሪ ሃቢኒ ሲ ንዓኹም እየ ክኾን ደሊ ኣነ፣ ንኣሕዋተይ ንስድራይ። ኣነ ስምዐኒ ጸጎም ኬር ኣለኪ ማለት እዩ ብልቢ። ብስድራይ ፅሉል እየ ኣነ፣ ብስድራይ ፅሉል እየ። ብእግዚኣብሔር ብኣምላኽ ኣነ ፅሉል እየ ብስድራይ። ከምኡ ገይሩ ፈጢሩኒ። ኣነ ጌጋ ኣይኮንኩን። ካልእ ህይወት እንድየ ሕሰብ ዘለኹ፣ ካልእ እስኪ ኣብዚ ኸዓ ኣሕዋት ሓገዝ ንሬሳ መስደዲ መንእሰይ ናትናኤል ዳዊት እዛ ጎፋውንድ ተኸፊታ ዘላ እዚኣ እያ። እስኪ ንረኣያ እታ ቪድዮ። ደካል ስማዕ ሕማቕ ወረ ኡይ ክብል ኣነስ ተበዲለ። ኣለኻኒ እንዳበልኩ። እስኪ ኣሕዋት ናይ ናትናኤል ሓውና ቪድዮ ከምቲ ዝሪእኹሞ እዩ ዝመስል። ቤተሰብ ፈተውቲ ናትናኤል ጽንዓት ያኹም። ሓደጋ እዩ ወፂሕዎ መስለኒ፣ ተለይተሳሒተ ኣብ ተማሪ ዩኒቨርሲቲ ነይሩ ምናምን ምናምን ሓደጋ ወፂሕዎ ይመስለኒ። ብደንቢ ገይርኩም ቤቲ ቆንጆ ትብል ኣብ ፌስቡክ ቼክ ገርዋ። ጎፋውንድ ምናምን ምናምን ትሕግዙ ትደልዩ ሰባት እውን ቼክ ገርዎ። እዚ ናይ ቤቲ እዛ ቪድዮ እዛ ፎቶ እዚኣ ማለት እዩ። እዚኣ ቤቲ ቆንጆ ትብል እያ ኣብ ፌስቡክ ቼክ ገርዋ። ተለይተሳሒተ ሓደ መዓልቲ ምናምን ገይሩ እዩ ካብ ፖስት ዝገበረቶ። እና ትሕግዙ ትደልዩ ሰባት ብደንቢ ዲቴይል ትፈልጡ ትደልዩ ሰባት ኣብ ቤቲ ቆንጆ ከይድኩም ሙሉእ ሓበሬታ ተግንዩ ትኽእሉ ኢኹም ኣሕዋት። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ እዚ ዝመችኩም ላይክ ላገበርኩም። ፒስ ይመችኩም ደቂ ዓበይቲ።